ዓቕሚ ነብስኻ ዘላትካ? ክርእየኪ ክእል እየ ኣነ ብውሽጢ። እዋን ተሸጊረ። ጽናሕ ከይሰደለይ ጽናሕ። ኣፍቂራ እያ ሰናይ። ሃ? ኣፍቂራ። እንታይ? ኣፍቂራ። ዊንታይ፣ ዝዓበየ ህያበይ ትብልዮ እንታይ እዩ ንዓኺ? እንታይ ከ ዓቢ ነገር ዝገብሮ? ብዙሕ ነገር ኣሎ እንዶ ብዙሕ ግን። Oh my God. ዋው። Yo, what's up? ሰላም ሰላም፣ ደሕና ዲኹም? ጸኒሕኩም? ቅዱስ ተመይሰ መጸኒ ይኹን። ኣርማን ሒዘልኩም መጻኹ ቪዲዮታት ንዓኹም ምሳኹም ዝናነይና ደስ ዝሰዋለ ቪዲዮታት ነው። ሓድሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪዲዮ ሰጽሞችኩም ላይክ ላገርኩም ጀምርዎ። ንኸድ እስኪ ናብ ቪዲዮና። ሸር በሎ፣ ብሙሉኻ ሸር በሎ። ፎሎ በልዋ ሕጂ። ኦኬ? ኦኬ፣ ኣሕዋት፣ መጀመሪት ቪዲዮና ትኾን እስኪ ብዛብ ዘለላ ቪዲዮ ንጀምር። ኣፍቂራ ትብለና ኣላ። እስኪ ዝገርም እዩ። እስኪ ንረእዮ ብዚ ጀምር። ኣፍቂራ እያ ሰናይ። ሃ? ኣፍቂራ። እንታይ? ኣፍቂራ። ንመን ኣፍቂራ? ሆ። ዋይ ጣጠኛ። ሎድዩ ዓይን ዓይኑ ረእዩ መጸለት ለኺ። እዋ። ልቲ ፍቕሪ። እዋ። ልመን? እዚ ጎረቤትና ለሎ እዚ። ለይኖ። እዚ በይኑ ነበር። ናይ ከምኡ እዩ ተጀሚሩ ኮይኑ ፍቕሪ። ኩሉ ሰብ እኮ እዩ ለፍቅር። ንስኺ ሳብ ኣይብልካ ሓሊፍክዮ። ወረ ንስኺ ትገድሚ ነርካ፣ ኩሉ ሰብ ይገድሚ ነርካ፣ ዓበይቲ ዝሓለፍኩና። በቃ ኣፍቂራ፣ ከዛ ኣፍቂራ፣ በቃ ኣፍቂራ። በርበረ ዕጠን እያ ሕዚ። ካሊእ ነገር እያ ከይትገብርላ። ዋ፣ ቀሊል እዩ፣ እንታይ እዩ እዚ ነገር? ካብዚ ኩሉ ኣብዚ ፍቕሪ እዩ ነይሩ። እዋ። ዋይ፣ ኣክሊ፣ ኣነ ግን ፍቕሪ ከምኡ ዝገብር ኣይመስለንን ነይሩ፣ ግን ኣብ ባዕለይ ስለ ዝረኣኽዎስ ኣፍቂረ። ሓፍተይ። ዋይ፣ ናበይ ትኸዲ ጽንሒ? ናበይ ትኸዲ? ፍቕሪ ሒዙካ ኣክሊ። እዋ። ክንደይ ድዩ ዓመትኺ? ብዓመት ድዩ መጽእ ፍቕሪ ዝሕዝ ዘሎ ኮይኑ? ንዓመት እንታይ ኢልክዮ? ከመይ ገበርክሎ ማለት እዩ? በቃ ዓይኒ ዓይኒ ረእዩ መሸፈለ ነበር። ልኡ። ለይቲ ድቃስ ልኡ። እዋ። ዓወት ጋር ዘለና ላዚ። እንታይ ክትብሊ ኣለኺ? ተመርዒኒ ኢልካ፣ ተመርዒኒ ኢለኪ ኣለኹ ሳምሪ። እዚ ኩላይ ምኽንያት ትቕዝም የለኸ ደው ይብሎ ኣሎ ክትብሊ የለኺ ፍቕሪ ሒዙኒ ይኽእል። እዋ፣ ፍቕሪ ሒዙኒ። ቀዳማይ። ኣነ በቃ ማእታ ኣነ ለማኽረካ ሓሳብ ኢዳ እንድሕሪት ገይርኺ በርበረ ዕጥን እያ። ሓቂ ቀሊደ እየ፣ ቀሊደ እየ። ብፍቕሪ ትቕልድ የብልካ እዩ ማለት ብፍቕሪ ንቐልድ የብልና። ማለት ከቢድ እዩ ብቻ። ፍቕሪ ዝሓዘኩም ኣብዚ ታሊኹም፣ እስኪ ሓሳብኩም ኮሜንት ላገለጽኩም። ማለተይ ከቢድ እዩ። ማለት፣ ገና እያ 18 እኳስ ኣይመልአት እዛ ቆልዓ ከም ትሪእዋ። ሕዚ ሒዛ ብፍቕሪ ተኣትዩ ዘላ ኢማጂን። ብቻ እስኪ ላብ ቀጻሊ ቪድዮና ንኸድ። እዋይ ዳዊት ሓወይ። ክንዕበል ኪስ ሓንቲ። ኣነ ዝገርመኒ ግን ዜማ ወዳት ኩላኹም ከምኡ ዲኹም? ኣይ፣ ፈሊጠ እየ ኻረ። ሓንቲ ምሽ ሒዝካ ኣለኻ ደይ ትውገን። እንታይ ቲካ ናብ ዝለለ ትመጽእ? ደይ ትውገን። ተኪ ተኪ ጸወታ እዩ፣ ዋላ ሕማም። ባ። ዋላ ጻወታ መንገ- እኮ ምግር ኣይትበል። ኣምሰክቲ፣ ዋ፣ እንታይ ኣርያ እዚኣ? እንተ ደኣ፣ ዋ፣ ሰብኣይ ክመጽእ ንዕበል። ኣይ፣ ሸላ ኪስ የበላይ ድያ? ማለት ሸላ በቃ ኪስ ዝበሃል ነገር ኣፍ እያ እንትን ኢላቶ መስለኒ። ምንም፣ በቃ ምንም ኣይሓድገ። ኣብዚ ለለ እስኪ፣ ሰገን ብሎክ ተገይራቶ፣ ዳናይት ለኒ ዳዊት ብሎክ ገይራቶ። እስኪ እዚ ንረእዮ። ጀምዓ ኮይና ኢና ምሽ? ዋ፣ ጀምዓ ኮይና፣ ጀምዓ ከመይ ማለት እያ? ዓባ ሕረ እዚ። ክልተ ፍቱሓት እዩ ኣብዚ ሕሰቦ እሞ ክልቲኦም ተፈቲሖም እዮም። ኣይ። ወይይ፣ ዝኾነ ግዜ እያ። ሕሰቦ እሞ ማለት፣ ዳዊት ለተፈቲሑ እዩ፣ ሸላ ለተፈቲሑ እዩ። ኣነ ዝደሊ ቀይሕ ጓልን ንሰኒ መጻ ብደጉዕ ዘሪደ። ፍትሒ እስኪ ነዚ ነገር ዝደለ እስኪ ፊት መልሲ ይብሉን እየ እስኪ ንረዮ። ኣነ ዝደሊ ቀይሕ ጓልን ንሰኒ መጻ ብደጉዕ ዘሪደ። ዓደይ ስምዑኒ። ክናገር እዩ በቃ ትምትም ኢሉ ኣሎ። እንታይ ክገብረን እንደ ባዕ፣ ገለ ደኣ ጥምቀት ኣሎ ኮይና ኣብቲ ጎረቤት ዶስ ካብ ገለ ዝኸደ ሓዊ ምርዖ ኣሎ ማለት። መሓዛያ ጠላንጀ። ቦ፣ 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 ቦ። ኣቦይ በርሄ፣ ፍትሒ። ዋይ፣ ቤት ግርማ፣ ቤት ግርማ ዓርከና ክጸብቐልካ፣ ክዓዪ ክጸብቐልካ። እዋ፣ ከምዚ ተራእየን። ጉዳም፣ ጉዳም እዩ። ኣብ ጎንኻ ሕጂ ሓንቲ ሰበይቲ ዙርያ ገይራ። በደት ምሳኻ? ኣኸላኻ ተጋር ምስ ኻረጅካ ነርካ ማለት እዩ። ኣኸላኻ ኣብ ዝሓደካ ደቕደቕ መልክዕ 2025 ሲ። ዋ፣ ደጊም ዕድመካ ኮይዱ። ኮይዱ ከያ፣ ካብ ከያ፣ 2 ዓመት ገለ ከያ ተዓብየና ንዓና። ገርመኒ እኮ ንዓይ ገጽካ ንእሽተይ ዘመሰለስ። እቲ ዕድመኻ እኳ ኮይዱ እኮ የፍታ ዓርኪ። መርዓ ዝተድልየካ እያ። ባይዘወይ ግርማ ይበል ይበል እዩ። ጽቡቕ ባህልና ንዓቅብ ደኣ ከምዚ ጌርና። ነውከር ትበል። ሰብ እውን ድማ እቲ ፍትሒ ዝመስል እዚ ሰብ እዚስ ማለት ቦይኑ ሲንግል እዩ። ሲንግል ካልኾነ 6 ዓመት፣ 7 ዓመት ሲንግል እዩ እኒኦ። ኣነ ዝደሊ ተቐይሕ ጓለን። ምስኪናይ፣ ብቻ እስከ ንዓኻ ትመስል የራኽብካ ንበሎ እስኪ ኮሜንት። ኣብዚ ለለ እስከ ዓለም ቦሻዕና ሸላ ንረኣዮም። ሓንቲ መዓልቲ ምሳይ ምደቀስክ ዶ ዓለም በሻዕ? እዛ ትወዲ በዓል እያ። ሬድ ቡል። ኣይድቅስን፣ ኣይድቅስን እየ ኣነ። ዓለም ቦሻዕ ሓያል እያ። ናይ ድቃስ ሕማም የብለይን። ኣነ ንዘፍቅሮ ሰብ ጥራሕ እየ ክድቅስ ዝደሊ። ሕጂ ስታይ ፈሊጥክ ዲኻ ካብኣ ትብሊ ዘላ ተራስሪ ዓለም በሻዕ እኮ ኖርማል ድቅስ። ኣይድቅስን፣ ኣነ ማለት ይደፍን ዶ? ክድቅስ ዓለም በሻዕ። ብፍቕሪ ስምዐኒ፣ ኣምፀለይ ትውዓየኒ። ኣነ ምስ ወዲ ክድቅስ ተኮይነ ብፍቕሪ ፈኩ ክብለሉ ኣለኒ ነቲ ወዲ እሱ። ተረዲእኻኒ? ስቕ ኢልካ ኣይኮነን እኮ። ነብሲ እኮ መፃወቲ ኣይኮነን ምስ ማንም ወዲ ትድቅስ። ጋይስ። ማሴ፣ ኣባይ ሰዓም ዋ፣ ከይተሓስቦ፣ I'm sorry። እዛ ሰዓምኒ ትብል እዛ ነገር እዚኣ፣ እዛ ኪስ ሰዓምኒ ምናምን ትብል ነገር፣ በቃ ኣፉ እያ ነያ ምስለኒ፣ ያ? ሰዓምኒ ይብለካ በቃ። No possible, no simple, man. What's up, bro? What happened with you? ነብሲ እኮ መላገፂ ኣይኮነን መዓረይ። ተፍቅር ምሽ ኢትዮጵያ ንኽ፣ ካብ ኢትዮጵያ ዓለም ቦሻዕ ማለት ብኣንበሳ ብክንደይ ለሚንኻ ምናምን እያ ትመፀካ። ቀላል ሰብ ኣይኮነት እያ ሓበሻ ድራይቭ ላይሰንስ ምስ ሓዘ። ኣታ ጠንባር፣ ዓይንኻ ደይ ትርኢ? ሶሪ፣ እዛ ሓፍተይ፣ ደይ ረኣኹ። ምሽ ዶ ኣይረኣኻንን? ካልእ እፈልጥ ኣነ ሓራይ። ክሃርመካ እሞ ሓሳብ ትበልዕ ደይ ሓሳብካ? ድርባይ ኣራይ ይውዳቕ። ዋ፣ ኣቲ ጓል፣ ነገር እባ ከይተምጽኢ። ክፍእቲ ረሳሕ መልሓሳ። ስቕ በል ጥራይ፣ ስቕ በል፣ ስቕ በል። ፈሊጥናዮ ኢና፣ ናይ ሓላታት ሽጣራ ሓራይ፣ ሽጣራይ ገጢማትልካ ኣይትሰከፍ። ኣቲ ስቕ ኢልካ ዓፈርፈር ኣይትበሊ። ክልተ ዓይኒ ክልተ ፍራቻ ናይ መኪና ከይገብሮ። እንታይ? እንታይ ኢልካ? እዛ ዝብለኪ። እዎ ክትደፍር። እዘን ልዕሊ ማለት ድራይቨር ላይሰንስ ሒዝኽንስ በቃ ከምዚ ካሊእ ነገር እያ ትመስለክን እና ደጋ ይዛኽን ከምዚ ኢልኽን እንትን ትብላ ኣዋልድ በተለይ ማለት ኣወዳት እኳ እሺ። በቃ እንዴ ብቻ ከምዚ ይትበሉ። እዘን ዘይፈልጣ ኣእዳውካስ ዓይነይ ከተውጻሉ፣ ንስኻ ብድፍረትካ ኣብ ጊኔስ ክትሰፍር ኣለካ። እዋ! እንቋዕ ከማን ጽብቕቲ ትኾኒ ጀላዕ ክፍእቲ። ውይ፣ ኣታ ንስኻ ከንታ ከምኡ ክትብል ኢኻ ወደይ። ግናይ ገጽ ድዱዕ። ኣቲ ስሑቲ ዝለኣኸኪ ኣሎ ድዩ? ውይ፣ ኣታ ናባኻ ደኣ መን ክልእኸኒ ወደይ? ነዛ ነብስኻ ሰብ ኢልካ ኢኻ ትሓስብ ምሽ? ሰብ ብቻ እስከ ከምዚ ኢሎም ፍቕሪ ይሓዞም። ማለት ብጸርፊ ፍቕሪ ሓሪፍ ምናምን እዮም ብልዎና። ሰገን ይቕርታ ምቕባል ኣብያ ፍቕሪ ቲክቶክ። እንታይ እያ ከወርያትክ እስከ ንገረኒ በጃ ሰጊድ። ናይ ብሮየ፣ ብሮየ፣ ሕጂ ኣነ ከም ሓፍትኻ፣ ንስኻ ከም ሓወይ ጥራይ። ጸገም የብሉን፣ ንሱ ደኣ ይቕበሎ እኮ፣ ግን ላላ እንታይ ትሞ ክስታይ ብሎክ መግበሪ ክምብር ኣለ። ኖ፣ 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 ከምኡ ዝበሃል የለን፣ ምንጋር ዝበሃል የለን። ዋ፣ ብሎክ መግበሪ ኢኺ? ሓደ ወዲ ሰብ ኮሲንካ እኮ ካብ ኣሕዋት ገለ ትብሎ። ያኔ፣ እዚ ከማን ኣሕዋት ኢለካ እምበር ኣብ ካልእ ጉዳይ እኮ ካልእ እየን ዝገብራ። ግን ከማን ኣይኮነን። ካልእ እሞ፣ ላላ እሞ ሓደ መሃይም እኳ ገለ ዝገበረ ከምዚ፣ ኣነ እኮ ወላ ሓንቲ ዝገበርኩ ጉዳይ የብለይ። ዋ፣ እንታይ ከ ተዲ ኣነ? ወላ ሓንቲ እኮ ገበርኩ። ዛት፣ ኣነ ዝገበርኩ ሕጉስ እየ። ብስም ገለ ሕጉስ እየ። ሕጉስ እዩ። እወ፣ የሕጉስ እየ። እንታይ ገረ እስኪ፣ እንታይ ገረ? እተን ኣዋልድ ኤርትራን ሰላም ሚካኤል ኣፍኩም ሓዝ ሕጂ። እማ ነገራት ኣይትዛረብ ምሳይ፣ ፕሊስ። ሰቢተይ፣ ይቕረታ ግን ኣነስ እንድዒ፣ ይቕረታ ኣነ ዳ ይቕረታ፣ ተጋጊየ ምግጋይ ዳ ይቕረታ። ተጋጊ ሰብ ምግጋይ ዓይነይ። ይቕሬታ ተሓቲቱ እንታይ እሞ ክብል? እንታይ ከ ብውሽጢ ደውለልኪ ዘይትቕበልያ? እንታይ ክዓብሰለይ ኣብ ቲክቶክ ኣብዚ ምስዚኦም ለፍ ኢለ? እንታይ ክዓብሰለይ? ጽናሕ፣ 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 እንዳ ሸላ ዓርከይ፣ ሸላ እንታይ ጽናሕ። ብውሽጢ ዘይትቕበልያ እስከ? ጅጅ እንደ ሸላ ጽናሕ፣ ቲክቶክ ሸላ። ከይኣተኹ ከለኹ፣ ንዓባ ምሳእ ክዛረብ። ቲክቶክ ከይኣተኹ ከለኹ ሲ፣ ናባኺ እንደ ድውል ጽናሕ፣ ድውል፣ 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 ድውል። እንታይ ኮንኩም ኣባል ኣለኺ? ሶሪ። ተጉ። ኪድ ተዛረብ። ሕና እቲ ጉዳይ ክነጽብቖ ንብል፣ ምስኣ ክዛረብ፣ ምስኣ ክብል። ኣነ ደይ በዚ እቴካ በዚ እቲ ኣቱካ ይምረኸብካ ነርካ ብሎክ ኢኻ እቲኻ ዘለኻ ብናታ። ሕጂ ስቕ ኢልና ዶ ንዘናጋዕ ጽቡቓተይ? ሰብ ጽቡቅ ትገብረሉ ይፈቱን እዩ ብእውነት። ብናታ ክትእትዎ ስለ ዘይትኽእል እኮ ንዓይ ሰዲድለይ። ይቀሳስር በቃ ፊልስ በቃ ምስኣ ኮይኑ ይቀሳስር ባይ። መሊሰዮ፣ መሊሰዮ። ነይ፣ ነይ፣ መሊሰዮ። ካብ ብሎክ መሊሰዮ። ወላ ምስኣ ብሎክ ግበረኒ። ሓዲግካዮ። ወላ ምስኣ ብሎክ ግበረኒ ንስኻ። እንታይ ትገብሮ ከምቲ መሃይም፣ መሃይም፣ ኣነ ወዲ መኣለያ ንዓይ እንታይ ትብልኒ? ማለት ሕዚ ንመን እዮም ኢኻ ትድግፍ እሞ? ማለት ሸላለ ኣመሉ እዩ በቃ። ኪስ ምናምን ይብለካ ካብ ዝኸደስ። ሰዓምኒ ሽኮሪና ኢሉና ብቻ። እስኪ ና ቲክቶክ ፍቕሪ ኣምዛ ዝፈራሕና እያ ትመስል ዘላ። ሰሙን ከይገበሩ ተፈላልዮም ፍቕሪ ኣውሮፓ። ፍቕሪ ኤውሮጳ። ነሽ፣ ነሽ። ፍቕሪ ንሱ ኸማነይ ተኸማኺነ። ነሽ፣ ነሽ፣ በቃ ትኽክል እዩ ደርፊ ነይሩ እዚኣ። ፍቕሪ ኤውሮጳ ክልተ ቕነ ንሱ ኸማነይ ተኸማኺነ። ተቖኒና ኣይትፈልጥ ተሰሪሓ፣ ተማዒዳ ኣይትሰምዕ ተገኒሓ፣ ምስ ሞባይል ትውዕል ተሰኪሓ፣ ምብላዕ ጥራይ ትፈልጥ ጸጸቢሓ። ተወዲኡኒ ሎምስ ተወዲኡኒ፣ ተወዲኡኒ ሎምስ ተወዲኡ። ማለት ፍቕሪ ኣውሮፓ ዘይጸንሕ ምዃኑ እዚ ኢና ንዕዘብና። እስኪ ናይ ሽወደን። ሻዘን ናይ ሽወደን። ንሳተን ሕጂ እንተስ ፈትየን እንተስ ተገዲደን ጅም ስለ ዘይሰርሓ ገጂፍ እዩ ትኽብደን። ሕጂ ምስ ጥኑሳት ስለ ዝግምገማ ዓርኪ ክሕዛ ማራ እየን ዝጽገማ። እቲ ገንዘብ ምስአን እዩ ዝርከብ፣ ግርም እዩ ዝብለኒ ቤር ከም ዝእከብ። ኣጣልሲ ብዲበላ ባዕለን ይዕመጻ፣ እዚአን ድማ ብነፋሪት ገይረን ንጀርመን ይመጻ። ኣብዚኣ ምሳኻ ትሕጽን ከሪመን፣ ስዕም ይቕንያኻ እኽሊ ተሓሪመን፣ ማራ እየን ደቂ ሹቕ ኩሉ ዘይጽግመን፣ ዓደን ይምለሳ ጥንሲ ተሰኪመን። ኣነሳይዚ። ማራ እኮ እያ ሰካሕ። ኣይ፣ ተኣምረኛ ዝኾነ ሰብ እያ። ኣሴ። ደቂ ዓበይቲ፣ ደቂ ዓበይቲ፣ ፒስ ድዩ፣ ፒስ ድዩ፣ ፒስ ድዩ? ኸዚ ጥያቄ ነና፣ ጥያቄ ነና። እዛ ክርክር እንታይ መሲልኩም? ይሃሊኻ ኣይሃሊኻ ብለየገድስ 15,000 ቅርሺ እስካብ 20,000 ኣውፂእኻ ፍላወር ምግዛእ ተገቢ ድዩ ወይስ በሽረጥረጥ እዩ? እዚኣ ለወዳት እየ ልጥይቕ ኣለኹ። ለላ ጓላት ኣቲኽን ዋጭ ዋጭ ሒዙ። ተረዲኣና? 15,000 ቅርሺ ኣውፂእኻ ሲ ፍላወር ምግዛእ ሲ ተገቢ ድዩ ቅብጠት እዩ? ቅብጠት እዩ። ማት ባየ ሓሳብ ቅብጠት እዩ። ማት ጽባሕ ንግሆ ክድብረ እዩ እዚ ፍላወር። ሃሊኻ ኣይሃሊኻ ቅርሽኻ ንግሆ ለይትሪኦ ኮንካ ብሓደ ግዛዕ ተቐይሩ ስታይ ምዃ ትርጉም ነይዎ። ኣዋ መቸም ሓንቲ መዓልቲ 24 ሰዓት ትጸንሕ ካብኡ ትድብረ እያ። ፌክ ተኾይኑ እኳ ሲሕሽ። ስለዚ ሲ እዚኣ መልሱልና። ታትልዳ። ኣባላት ኣይእተዋን እኮ። ሰበይቲ እያ። ስለዚ መልሱልና፣ መልሱልና ደቂ ዓበይቲ። እ? ኣወል ሰበይቲ እዮም ይብሉ ኣለዉ። እንጂ ጓህማም ኣይትሰሓቐኒ፣ ኪዲ ጽርግፍ በሊ። ዴቭ፣ ትብላ፣ ትማል ትብሎም ነበርካ ቃላት ካበይ ከይዶም? እዚ ኣነ ዝፈልጥ ዴቭ ድዩ? ኖ። ኣነ ዝፈልጥ ሓንቲ መዓልቲ እያ፣ ንሳ ከዓ ሎሚ እያ። ብዛዕባ ሎሚ ጥራይ ንዓይ ዘገድሰኒ። ማዕረ ክንድዚ ኸ ጠላም? ጠላም ኮይነ ኣይኮንኩን፣ ግብርኺ እዩ። እንታይ ገይረ? ዋ፣ ዞራ እንታይ ከ ዘይትገብሪ ጓህማም? ዴቭ ዝተፃወተ ኢልካ። ኣንቲ ምዚለ ለፀጊ ሓመድ ገይረኪ ሶሮስከ። ኣነ ሕጂ ደሓን ናይ ወዲ ተሰምኳኒ እኮ እንታይ እያ? ኣንተ እኮ ዋይ። ተቐሪቦ ኣፀጊዑ ሓመድ ገይርዋ ነይሩ። ኣብዚ ለለ እስኪ። ናይ ስኻ ምስኪን እንታይ ጌርካ? ስኻ ደኣ ቡዱል ከማይ እንዲኻ፣ እንታ በደለኛ ቡዱል። ንቡዱል ሒዝካ ኣይትጠፍን ኢኻ። ክልቲኦም እዮም ተበዲሎም። እሞ ኣደ እንታይ መዓት እዩ? እሞ እንታይ ደኣ እዩ ዝግበሮ ደኣ? መፍትሒ እንታይ እዩ? ፈጫጭ ክንብል ኢና፣ እግዚኣብሔር ስጋዕ ዝወስደና። ድሕሪ ዝሎሚ ሰብ ኣይኣምንን እየ። ወላዲ እስከ በል። ስጋት ርሓስ እዮም ናረጓ ድፊ የብለኒ። ቧ፣ እንታይ እዩ ዝቕበል? ቧ። ስጋት ጀዋሂር ሓፍተይ ዝኣተወታ ጉድጓድ። እንታይ ዝኹሉ ማለት? ወዲ ሃይለ ዶ? ኣታ ስቕ ኢልካ እንዶ ተዛረብ ሕጂ ንዕልል። ሮዚ። ሮዲ በልያ ኸዓ፣ ሮዚ ኣይኮነትን። ኦኬ፣ ሮዘይ። ዋይ ሸላ፣ ክሳብ ክንዲ ዝለኣክል እዩ። ስምዑ እስኪ፣ ዝኾነ ነገር ክነግረኩም። ወዳት ማለት እዩ፣ ከግንዩኺ ስለ ለይክእሉ፣ ኮፍ ኢሎም ኣብ ቲክታክ ኮፍ ኢሎም ኢሎም ይፀርፉኺ። ሓመድ ዝመስሉ ሰባት ኮይም ንዓድና ወዳት ሓመድ። ኣነ ምስ ሓመድ ኣይዛረብን። ሓመድ ትረግፆ እምበይ ኮፍ ኢለ ምስ ሓመድ ኤንጌጅመንት ኣይገብርን። ኦኬ፣ ዳስ ሓደ። ክልተ፣ ወይ ዝኣፍ እዚ ከገፍሕ ወይ ዝኣፍ እዚ ከገፍሕ ትብለኹም። ከም ዓንከርኩም ዘይገፍሒ። ኣነ ከሰካ ክብል ኣለኹ ማርያም በቃ ዋይ ኣፋ ግን ገፍሕ ምናምን ብምንታይ ገፊሕ ምናምን ይብል ኣለኹ ነይረ። እሺ። So don't worry about that. Worry about your toilet, okay? Worry about what's gonna ኣብ መዓንኮርካ ክኣቱ ኣብ ኮፍ ኢልካ ክትሓርቕ ከለኻ ኣብ ዓድና ማለት እዩ። ያ፣ ዳስ ክልተ። ሳልሳይ፣ ሓዳሮ ጓላት ኢኽን ሙድዋ ትመስላ፣ እግሪ ሙድዋ ሒዝኽንስ ላይ መፂኽን ኣነ ሃምዛ ያልበልኩ ቆልዓ መፂኽን ትፀርፋኒ ደላ። Bitch, please. Bitch, please. Again, I don't engage with dusties, okay? So ሓመድኩም ሒዝኩም ላይፍኩም ገሩ። ኣብ ሶሻል ሚድያ ላይ ትፈልጥዎ ሰብ እናመፃኹም ቀስ ትሰብሩ ገለ መለ ተደልዩ ኣይሰርሕን። እዚታት ኣይሰርሒ። Listen፣ ኣብ ሶሻል ሚድያ ኮፍ ኢልካ፣ you know፣ በቃ ቲክቶክ ምናምን ትሰርሕ ከለኻ ሲ you gotta be strong ብሓቂ፣ because መብዛሕትኡ ግዜ ኣብዚ ዓዲ እንታይ ይብሉ፣ if you're on TikTok, like if you're like a social media person, I promise you nothing else can hurt you. Nothing in life can hurt you. And I feel like ፈጣሪ በቃ ኣዘጋጅ እዩ ኣብ ቲክቶክ ኣምፂኡኒ እና ቃላት ትናገርዎ ገለ መለሲ ኣይኣትሎይ፣ ኣይኣትሎይ። ብዝለስ ኣያቲ ብዝለስ ኣይወፂ ብስሩስ ኣያትዊ መንደቕ እዩ እዝነይ ኣያቲ ኣይምሮ ኣያትዊ። እዚ ኣቲ ስታይልኺ መፂ ክትፃረፍ ኣለኺ ማት ኣቲኪ ስለ ቅር ለለኪ ምናምን ዲኻ ወደ መፂ ክትፃረፍ ኣለኹ እዚ ደጋባ። It's just the internal organs are so protected and they keep dusties away. Okay? So ስራሕ ስራሕኩም ስርሑ። ሓመድ ትመስሉ ወዳት ግን ሎሽን ግበሩ። ኦኬ ዶ? ያ። ኣጓላት ለ ምድዋ እግሪ ሒዝኽን ንኣያ ትፀርፋኒ። ምርማር ክትኸሊ ዶ ምድዋ እግሪ ሒዝኺ? ግዛዓት መስላ? ተሄዮ? ምክንያቱም እንድሕር ነብስኻ ትፈቱ ኮይንካ ካሊእ ሰብ ዘይትፈልጦ ከይድካ ስኢልካ ኣይትፀርፊ። ግን በቃ ልትረቆስኩም ስለ ዝኾንኩም፣ ህይወትኩም ብጣዕሚ ስለ ትፀልኡ፣ ንነብስኩም ስለ ዘይትፈትይዋ፣ ግዛዕ በቃ ሓርገፅ ስለ ትመስሉ ንካሊእ ሰብ ለ ሃምታ ናይኻትኩም ፀርፊ በቃ ሓመድ እያ ገይራቶም። ልዞም ትፃረፉ ብቻ ትፃረፉ ተሃሊኹም ንዓኹም እዩ ከርከ ይብለኩም። ቤተክርስትያን ክኸይድ እየ። ሓዳሽ ቤተክርስትያን ኣብዚኣ ናይ ኢትዮጵያ ረኺበ ኣለኹ። ሶላ ሓውኹም ከም ዝነገርኩኹም ቁሩብ ናብዚ ናይ ኣምላኽ ነገ ገፀይ ክኸይድ ይብል ኣለኹ። እቲ ጥቕሙ ኣብኡ ዘሎ ኮይኑ ተሰሚዕኒ፣ ተረዲኹምኒ። ብዙሕ ድበልክዎ ኮለል ኣኽለኒ። ኮለል፣ ዘረባ ምብዛሕ፣ ሕጂ ቤተክርስትያን ስለ ረኺበ ዘለኹ ኣብዚኣ ናይ ኢትዮጵያ ኣብዛ ጎረቤተይ ሰንበት ናብኡ እየ ክኸይድ። ሕጂ እታ ኩዕሶ እንታይ ገይረ ኣለኹ መሲልኩም? ሓኺኸ ኣለኹ። ቀዳመይቲ መዓልተይ እንድያ እታ ቤተክርስትያን ከይደ ኣይፍለጠንን እያ፣ ከይደ ኣይፍለጥን እየ። ሕጂ እቲኣ ናይ ኩዕሶ ኣብኣ ኮይነ እየ ክድግፈኩም። ኣብታ ቤተክርስትያን ኮይነ ጸሎት ክገብረልኩም እየ፣ ክትፋቀሩ፣ ተረዲእኹምኒ? ኣቱም ሰባት እዚኣ ፍቕሪ ይነግረኩም ኣለኹ። ብቻ እዛ ሓውናስ ከም ዝሪኦኹሞ እዩ ፍቕሪ፣ ፍቕሪ ልመስል ነገር የለ። ያው ኩሉ ባእሲ ገሊውሉ ኢለ ኢላ ምን ኣለ። ነብስኻ ከም ዘላታ ተቐቢልካ ደረጃኻ ምውሳኽ እዩ ዝሓሸ። እንተዘይኮይኑ ከምዚ ኮይነ ኣነ ከምዚ ወዲቐ ኩስቶ ላዕሊ ኮይኑ you don't have any idea ከይትግረሙ ማለት እዩ። ዝኾነ ሰብ ትርእይዎ ጸቢቑ ተኸዲኑ ሃፍቲሙ ተቐይሩ ገለ you don't know all the story እንታይ ፓዝ ሓሊፉ ከምኡ ኮይኑ you don't have any idea። ፋይት እዩ ኣብዚ ዓለም ቃልሲ እዩ ኣብ ዘለኻ ሃሉ ማለት እዩ። ከይትግረሙ ዮናስ ሃይለ ዝበሃል ጸሓፋይ ኣብታ ሜላታት ዕዉት ህይወት ትብል መጽሓፉ እንታይ ኢሉ መሲልኩም? ነብስኻ ኣብ ውድቀት ኣብ እትርከበሉ እዋን ሰባት ዘይሓግዙኻ ዘይኮነ ንስኻ ንነብስኻ ዘይትሕግዛ ከይትህሉ ብምስትውዓል ክትሓስብ ኣለካ ኢሉ። እብን ሰባት ክሕግዙኻ እንተኾይኖም ስብለኩም ኣለኹ ካብ ተመኩረይ ሓገዝ ከም ዘድልየካ ዘሎ ንክትነግሮም ጸዓት ሓይልን ጥበብን የድልየካ እዩ። ተስፋ ተቖሪጽካ ግን ወዲእኻ ኣለኻ። ሎግቢባ ቻናል ሎግቢባ ከም ዝሪኦኹም እዚ ቪድዮ ናብ እንታ ቪድዮ ዶ እኒሄ እስኪ ንሪኦ። ዊንተይ፣ ዝዓበየ ህያበይ ትብልዮ እንታይ እዩ ንዓኺ? እንታይ ከ ዓቢ ነገር ዝገብሮ? ብዙሕ ነገር ኣሎ እንዶ ብዙሕ ግን ኣብ ሰዓት እዚ ግን ውላድ። ካብ ዝዓቢ ነገር ከ የለን። የለን፣ ናይ ብሓቂ። ብኸመይ ዝያዳ ካልእ ነገር ዓቢ ኢልኪ ትሓስቢ ንስኺ ከም ዊንታ? እዋይ ዓቢተይ ኣብ ዝተፈላለየ ነገር እንደ ኣብ ዝተፈላለየ ኣጋጣሚ እየ ዝገልፆ ግን ወይ ውላድካ ማለት ኩሉ ነገር በቃ ህይወትካ ቀያሪ በቃ ብዙሕ ነገር ዘምፃልካ ነገር ብዙሕ በቃ ኣነ ገሊፃ ክርድኦ ኣይክእልን። ዊንታ ከም ዝበሎ ከም ዝሪኦኹም ወይ ውሉድ ማለት ብቐዳማይ ዝስራሕ ማለት ኣብ ምንም ነገር ዝለዓበየ ነገር ውላድካ እዩ። እና እስኪ ተተመቸኩም ላይክ ላገርኩም ኣንታ እዛ ሞኒካ ልቢ ኣለዋ ዶ ሓሰባ? ተሸጊረ። ከይትገብር ክንዲ ምንታይ ትኸውን ኣላትካ ዓቕሚ ነብስኻ ዘላትካ። ክርእየኪ ክእል ኣነ ብውሽጢ ተሸጊረ። ጽናሕ። ንዓ ጽናሕ ክነግሮ እየ። ስምዒትካ ትመጸካ ትምዓረ? መጻኒ ደይ ንእሻ ኣብቲ ጫፍ ጥራሕ። ትንኣስ፣ ንዓ ሕጂ ክነግረካ። ትንኣስ፣ ንእሽተይ ትኹን ዓባይ ትኹን ኣብ ዓብን ኣብ ንእሽተይን ፍልልይ የለን። ፍልልይ የለን። ከመይ ጌርካ ነታ ጓል ተጻውታ፣ በየናይ ትትንክፋ፣ በየን ትስምዓ፣ ኣበየናይ ኣቕጣጫ ነዚአን ተፈሊጥካ ንእሹ ዓብዩ ወላ ሓንቲ ትርጉም የብሉ። ዝዓበየ ዘይማህፀን ክቐድድ ዝውዕል ዘሎ። ይሄ ተነጀውስ፣ ሓቂ ዶ? ሜላ ጥራይ ተጠቀም። ተገድሽካ ተስብሕን ተብልን። ሜላ ተጠቀም። ሜላ። እሞ እንታይ ድሞኒ? እንታይ ድመስለኩም? ከም ንክስታይ ከዓ ፅቡቅ ይብልዎ ሞኒተይ። ለሚን፣ ኣቮካዶ፣ ኮልጌት ሓዋዊስካ ትለኸዮ። እንታይ ክገብሮ? ክለኽዮ? እዎ፣ ለኸዮ። ግደፍ ቆልዓ፣ ኣነ ብለካ ኣለኹ፣ ንዓ ክነግረካ። ለሚን ኣይትልከ፣ ገለይ ትልከ፣ ገለይ ትልከ፣ ኣብታ ሰዓታ፣ በቃ እታ ሰብ ግን ተፍቅራ ክትከውን ኣለዋ። እስኻ ተገዲስካ በቃ ሎም መዓልቲ ክኽየፍ እየ፣ ምስ ዓርከይ ድየ፣ ምስ ሰበይተይ ኢልካ ተኸየፍ። ኣብቲ ናይ ሴክስ ዓለም ህሞት እቶ፣ ምስ ኣተኻ ክትስኣካ ኢኻ ምስ ሰብካ። ምስ ተስአት ነታ ጓል ከመይ ጌርካ ትሕጉሳ፣ በየናይ ትትንክፋ፣ ገለ ወላ ኣብቲ ጎጉል ከይድካ ተምሃር። ከምኣ ትሕሸና። ካብ ትለፋፊዕካ ገለ እዛ ናይ ጎጉል ክምዝግባ እየ፣ እዛ ናይ ጎጉል ትበልክያ። ጎጉል ከይድካ ናይ ለሚንሲ ከይትውዕል። ከይድካ ተንደልኻ ተማሂርካ ቦግ ኢልካ ትምለስ። ዓቀ፣ ዓቀ፣ ዓቀ። ኣታ ዓወት ሃንጋ ተለሚ ጌርካ ክትመጠኒ። ዋ፣ ኮልጌት ከማን ሓውሰል ነቲ ለሚን። ግደፍ፣ ኮልጌት ኣይትግበር፣ ኣይትግበር። እዚ እኮ ዋ፣ ኣታ ብልዕቲ እኳ እዩ። ግደፍ። ብልዕቲ ትበል። ሕጂ እታ ጸገም እንታይ ኢላ ሞኒ? ይኾናለይ እየን ሰን ኣጋጣሚ። ይኾናለይ ምሽ ቤላ ገለ መለ ድሓር ግን ንዓ ክነግረካ ቀዳማይ ነገር ፋራ እንዲኻ ትመስል ዘለኻ፣ you are ፋራ። ሕጂ ብለካ ኣለኹ፣ ኣነ እንታይ ብለካ ኣለኹ? ተጠቀመሉ ነዚ ዝብለካ ዘለኹ ሜላ፣ እታ እግዚኣብሔር ዝሃበካ ባእ ጌርካ ተተኾስ። ንዓኣ ሜላ ጌርካ፣ ማለት ጠፊእካ ዶ ብኢድካ ዲኻ ተናኺፍካ እስኪ ሞኒካ ብቻ እዚ ቪድዮ እስከ ምድሪኹም እዩ። እስከ ዝለለ ብጣዕሚ ለሕዝን ቪድዮ ብሓሙሽተ ኣወዳት ተደፊረ ትብልና ኣላ ኣብዚ ናይ ሓፍትና ንሪኦ። እናተዋረዩ ጀሚሮም። ማህፀና ሰፊሕ ኣሎ። ደሓር ነብሰይ ብምሉእ ብምሉእ ፍርሒ ተዘሪጉኒ። ክቆፃፀር ንባዕለይ ኣካለተይ ስኢነ። ደሓር መማረፂ ምስ ሰኣንኩ ምንም በቃ ምንም ክገብር ኣይኽእልን። ናብ ዝመርሑኒ እናተመራሕኹ ከይደ። ንዕና ኢሎምኒ ወሲደ። በቃ እንታይ እሞ እየ፣ ናበይ ከምልጥ ላምጦ መገዲ እውን የብለይ። እዩ ኢለ ዝረድእኒ ሰብ እውን የብለይ። ዘለሃኒ መመራፂት ህይወተይ ዶ ክሓድግኒ ይኸውን ብምባል ናብ ዝተመራሕኹ እየ እናተመራሕኹ ከይደ። ደሓር ኣብ ምስ ኸድና ሓበሬታ ናዞም ናህና ኣለዉ ብዙ ድዩ ሰሚዖም እንታይ ከም ዝኾኑ ኣይፈልጥን። ሽዑ ምስኦም ሙሉእ መዓልቲ ውዒለ ምንም ዘይገበሩኒ። ካብ ድሕሪ ሰዓት ዘሎ ከምዚ እናተዋረዩ ጀሚሮምኒ። ማህፀና ሰፊሕ ኣሎ፣ ብድሕሪት ከዓ ንጀምራ ኢሉ ሓደ። ሓደ ዓብዪ ሰብኣይ ነይሩ፣ ወዲ 50 ወይ ወዲ 40 ይኸውን እዩ። ብድሕሪት ከዓ መፂኡ። ብድሕሪት ምስ ጀመረኒ ይሕዝ። ብደንቢ ይርደኒ ነይሩ ሽካብ ደሓር። ደሓር መሊሱ ኣእጋርኪ እዚአን ናብዘን ኣብዚኣ እኒዋ ጠሚርኪ ብክልተ ኢድኪ ከምዚኣ ጌርኪ ጨቢጥኪ ሓዝየን ይብለኒ። ከምዚኣ ኢለ ተጨቢጠን እዚአን ክልቲአን ሒዘ በዚኣ ከምዚኣ ይገብሩ። ደሓር ምንም በቃ እስካብ ደሓር ብደንቢ እየ ዝፈልጥ ነይረ። እስካብ ሓደ መዓልቲ ቀትሪ ለይቲ ሕሰብዮ። ብጣዕሚ ይኸብድ። ብቻ እስኪ እዚ ቪድዮ ከም ዝረአኹሞ ኢና። እዛ ሓፍትና እዚኣ ብጣዕሚ ነሕዝን፣ ብጣዕሚ ነስቅቕ። ማርያም ማለት ኣነ ከምዚ እንታይ ድራማ ድዩ ምናምን እዩ። በቃ ማለት ሓደ ሓደ ግዜ ክሓስብ ከለኹስ እንታይ እዩ እዚ ነገር እዚ ምናምን ኢለ ብለካና። ብቻ እስኪ እግዚኣብሔር ምሳኣ ይኹን። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገርኩም። ፒስ፣ ይመችኩም።